ፊልምنا جمر كلتا بينك زكالورم زارقو جاماتات سفاي نعريوم نارئينا ايو علون إذن كلتا سفاي لوا جاما مستودعا كافت سفاي تقبلو نحافتو زارا خوص دلا إنا تتسبيهي تسنح ናይ ሓፍቱ ጫማ ኩነታት ክንርኢ ከለና እውን መነዋወርኦም ጽቡቕ ደረጃ ከም ዘይሎ ግልጽ እዩ ኣቦኦም ኣብ መስጊድ ናይ ሻህ መስተኣናጋዲ ኮይኑ ስለ ዝሰርሕ መነዋወርኦም ብጣዕሚ ከቢድ እዩ እኹል ንምግብን መነዋወርን ዝኾን ቅርሺ እውን ኣይረኹን ኣሊ ከም ዝተባሃሎ ናይ ሓፍቱ ጫማ ምስ ተቐበለ ባኒ ገዚኡ ኣስፌዛ ክውስኽ ናብቲ ማእኸል ዕዳጋ ይኣቲ ካብቶም ኣብ ላዕሊ ተደርዲሮም ዝወሩ ድንሽ ናብ ሳንጥኡ ምእታይ ይጅምር እሞ እቲ በዓል ድኳን ካብቶም ኣብ መሬት ተበቲኖም ዝነበሩ ደቀቕቲ ድንሽ ንኽኣሪ ይነግሮ ኣሊ ይኣኽለኒ ዝበሎ ድንሽ ኣርዮ ፊስታል مسأكة لتبع الدكان يوصل مو كندي مخانو واجو جمتو مو أنا لقحنا دفتر تحفيلي نجرو يهون أمبر تبع الدكان أمنا بزح تلقي حملوس لزنورو كافتز تلقي حوا فرقة زي كفيلهم تحر حزغم زي لقي حامي نجرو أتمساسال ساعات حدا عويسة أي متسمو كافت أفدقة تدرديرو نور جحاف نوع عروي يسكل جن بيجا مستجحاف حويسو نايزارا بينك أما حزان ورد فيستالون نوع عروي مستجحاف يسقله علي أنت كم استفدت أريرئل مستبع الدكان زارو وديو نحفتو ጫማ ወፂ ኽእልሽን ከሎ ኣብቲ ዝቕመጦም የለውን ኣብ መንጎ ተደርዲሩ ነበረ ሳንዱቓት ንጫምኡ ንኣለሽን ከሎ እቲ ዝተደርደረ ኣስፌዛ ይወድቆ እቲ በዓል ድኳን እንታይ ከም ዝተፈጠረ ንምርኣይና ጎየ ይወፅእ ኣሊ ንብረት ክእልሽ ኣስፌዝኡ ከም ዝደፈአሉ ምስ ፈለጠ እውን እናተፃረፈ ካብቲ ቦታ ንኸይድ ይነግሮ ኣሊ ንኸይውቃዕ ዝተለኣኾ ንብረትን ኣስፌዝኡን ሓዲጉ ይሃድም እቲ በዓል ድኳን ኣስፌዝኡ ምእራይ ምስ ጀመረ ግን ኣሊ ተመሊሱ ተዝሓደጎ ንብረት ሒዙ ንገዛ ይኸይድ እዚ ኩሉ ጭንቂ ሓሊፉ ንገዛ ዝተመለሰ ኣሊ ሕዚ እውን ሰላም ኣይጸንሖን ምክንያቱ ወዲኡ ምስ መካረይኦም ገዛ ክራይ ስለ ዘይከፈሉ እናተጨቃጨቁ ይጸንሕ ኣዲኡ እናኣትየ ትሪኦሞ እቲ ዘምጻኻዮ ድንሽ ቆልዓ ደቂሱ እንድሕር ሃልዩ ዛራ ንኽትቆልጣ ሃባይላ ንኣሊ ትልእኾ ኣብ ውሽጢ ገዛ ዛራ ንሓዋ ኣለ ምስ ረአየቶ ብታሕጓስ ተመሊኣ ጫማይ ተሰፍዮም ደላ ተሓቶ ኣለ ግን እንታይ ኢሉ ከም ዝምልሰላ ስለ ዝጨነቆ እቲ ካብ ዕዳጋ ዘምጾ ድንሽው ኣዴና ቅለጥዮ ኢላ ሃኪሉ ይነግራ ዛራ ግን ብጀክኦም ጫማ ስለ ዘይብላ ደጊማ ተሓቶ ኣለ እውን ምንም ከይተዛረበ ርእሱ ነቕኒቑ ምስኡ ከም ዘለዉ ይነግራ ካብ ኮፍ ዝበሉ ህሉ ተሲኣ እቶም ጫማዊ ከም ዘለውን ምርኣይ ክትከይድ እንከላ ዓሊ ጠጠው የብላ እቶም ጫማ ኣብ መንገዲ ከም ዝጠፍእዎን ከም ዝእልሾን ቃልኣትዩ ነዲኦም ንኸይትነግራ እናኸየ ልምና ግን ዛራ እውን ኣመና መብካይ ትጅምር ምክንያቱ እቶም ጫማ ሶም ጥራይ ስለ ዝነበርዋ ጽባሕ ናብ ትምህርቲ እንታይ ጌራ ከም ትኸይድ ኣይትፈልጥን ኣለ እውን ዝገበረ ገይሩ ጫማ ከም ዝእልሸላ ቃል ብምእታይ ካብቲ ገዛ እናጎየ ይወፅእ ኣዲኡ እናወፀ ክትሪኦ እንከላ ጸኒሑ ንዛራ ምቕላጥ ድንሽ ንኽሕግዛት ነግሮ ግን ንሱ ከይሰምዓ እናጎየ ካብቲ ገዛ ይኸይድ ኣብ ኣፍ ደገ ገዝኡ እውን ኣዕሩኽቱ ጸኒሖም ምስኦም ኩዕሾ ንኽጫወት ይሓትዎ ንሱ ግን ክጫወት ከም ዘይኽእል ነጊሩ እናጎየ ናብቲ ኣስፌዛ ዝገዝአሉ ድኳን ቀስ ኢሉ ይቐርብ ግን እናኣለሸን ከሎ እቲ በዓል ድኳን ኣፍ ደገኡ ኮፍ ኢሉ ደጊሙ ይረኽቦ እሞ እናተፃረፈ ይጓዮ እናጎየ ካብቲ በዓል ድኳን ይሃድም እሞ ደኺምዎ ስለ ዝነበረ ኣብ መንገዲ ማይ ክሰቲ ጠጠው ይብል ሓደ ዓብይ ሰብኣይ ንኣሊ ምስ ረአዮ እውን እዚ ሽኮር ኣቦኻ ንኽሰብሮ ውሰዶ ኢሉ ኣሸኪሙ ይሰዶ ንምሸቱ ኣቦኡ ንኣሊ እቲ ባንካሪኦም ንሰበይቱ ሓሚማን ከላ ዓዊሉ ስለ ዝተዛረባ ብጣዕሚ ተናዲዱ ነይሩ ኣብ ልዕሊኡ ንኣሊ እውን ሓፍትኻ ሓግዛ እናበለቶ እንከይሰምዓ ስለ ዝኸደ ይኹርየሉ ኣሊ እውን ንሓዚኑን ፈሪሑን ይበኪ ጸኒሓ ዛራ ኣብ ደገ ተሰጢሖም ነበሩ ክዳውንቲ እትያ ገዛዕዮ ክትሰርሕ ኣብ መሬት ኮፍ ትብል ኣዲኣ እውን ቅድሚ ገዛዕዮ ምጅማራ ምቦኣ ሻሂ ክተዳልየሉ ትነግራ ኣቦኣ ዛራ ትሰርሖ ሻሂ ብጣዕሚ እዩ ዝፈትዮ ኩሉ ግዜ ድማ እዩ ዝምረቓ ይኹን ዳ እምበር ዛራ እቲ ሻሂ ሒዛ ክትመጽእ እንከላ ነቦኣ ሽኮር የምፅህሉን ካብቲ ትሰውሮ ዘለኻ ሽኮር ሓንቲ እቲኻ ግበር ኢላ ድማ ትነግሮ ኣቦኣ እውን እዚ ካብ መስጊድ ብእምነት ዝተዋሃበና ሽኮር እዩ ኣይናህናን ንጥቕምና እውን ክነውዕሎ ይግባአን ኢሉ ይነግራ ኣዲኣ ንዛራ ሽኮር ክትቐበሎ ክትነግራ እንከላ ከም ዝተወድአ ይፈልጥ ኣቦኣ እውን ኣብቲ ዝቕፅል መዓልቲ ንገዛ ክምለስ እንከሎ ሽኮር ከም ዝገዝእ ንሰበይቱ ይነግራ እዚ ጌራ ዛራ ኣብ ጎኒ ሓዋ ኮፍ ትብል እሞ ብዛዕባ ጫምኣ እንታይ ክገብሩ ከም ዘለዎም ጽሒፋ ወለዶም ከይሰምዑ ንሓዋ ዓለ ተርእዮ ዓለ እውን ኣብቲ ዝቕፅል መዓልቲ ንትምህርታ ሸበጥ ጌራ ክትከይድ ከም ትኽእል ይፅሕፈላ ዛራ እውን ተናዲዳ ንሓዋ ዓሻ ኢላ ምፀረፈቶ እንድሕር ደኣ መፍትሒ ዘየምፅኡ ነዲኦም ከም ትነግር ተፈራርሖ ዓለ እውን እንድሕር ደኣ ወለዶም ሰሚዖም ክልቲኦም እዮም ቆጥቆጡ ምክንያቱ ንሓድሽ ጫማ ዝኸውን ቅርሺ የብሎምን ወላይ ትፍቶዮም ዳ እምበር እቲ ግዜ ንምሕላፍ ናቱ ጫማ ጌራ ንኽትከይድ ድማ ይልምና ኣብቲ ዝቕፅል መዓልቲ መማረፂ ዘይብላ ዛራ ትምህርቲ ንኽትከይድ ናይ ሓዋ ጫማ ትገብር ዋላ ክትገብሮም ከላ ልክዓይ ይንበሩ ትምህርቲ ምስ ከደት ኩሎም መምሃራን ንኽነጥሩ ጫማኦም እናርእዎም ከለዉ ዛራ ብሕፍረት ናይ ኩሎም ሰባት ጫማ እናርእየ ትጸንሕ ግን ኣብ መንጎ ሓንቲ ቆልዓ ክትነጥር ሸተት ኢልዋ ትወድቕ እሞ እታ መምህር ነቶም ተምሃሮ ንኸይወድቁ ሲኒከር ገይሮም ንኽመፁ ትነግሮም እዚ ሰምዐት ዛራ እውን ናይ ሓዋ ጫማ ጌራ ብምምፃእ ተሓጒሳ ሓበይ ኣቶም ነበረት ቀጥ ኣቢላ ንኹሉ ሰብ ተርእዮም
بتوجن علي اتم ጫማ ገይሩ ንትምህርቲ ንኽኸይድ ሓፍቱ ክትምለስ ይጽበያ አሊ እውን እንከይዶም ገየ ንትምህርቲ ንኽኸይድ ሓፍቱ ዛራ ቀልጢፋቶም ጫማ ንኽትምልሰሉ ማእኸል ከተማ እናውጎየት ትኸይድ ዛራ ምስ መጸት እቶም ጫማ ተቀያይሩ እናውጎየን ትምህርቲ ይኸይድ እሞ መምህሩ ይርኦ ግን ምንም ከበለስ ቁሉ ይሕልፎ ድሕሪ ሰዓት አሊ ካብ ትምህርቲ ምስ ተመለሰ ንሓፍቱ ነዲኦም ብዛዕባቶም ጫማ ነጊራቶም ትኾይና ሓታ ዛራ እውን ንማንም ሰብ ከም ዘይነገረትን ከም ዘይትዛረብን ትነግሮ ግን እዞም ዝረሳሓት ስኒከር ምግባር ብጣዕሚ ስለ ዘሕፍረንሎ ክንሓጽኦም ኣለና ትብሎሞ ክልቲኦም ምሕጻብ ይጅምሩ ብተዓፍራና ተጫወቱን ከለው ዓርኩን አሊ ይመጽሞ ኩዕሾ ምስኦም ንኽጫወት ይሓቶ አሊ ግን ከምቲ ኩሉ ግዜ ዝገብሮ ምኽንያታት ፈጢሩ ክጫወት ከም ዘይኽእል ይነግሮ ምሸት ኣብ ገዛ ድራርና ውልዑን ከለው ኣብ ገዛ ብጣዕሚ ከም ዝሕግዝዋ ኣለው ነቦኦም ትነግሮ እቲ ምሸት ንሱ ሓያል ዝናብ ምዝናብ ይጅምር እሞ ዛራ ንሓዋ አለ ተሲኣ እቶም ጫማ ጽባሕ ገይሮሞም ክኸዱ ምእንቲ ክደርቁሎም ከይዱ ንኸምጾም ትሓቶ አሊ እውን እናጎየ ወፂኡ እቶም ጫማ ናብ ጽላል ገይርዎም ይምለስ ኣብቲ ዝቕጽል መዓልቲ ዛራ ከምቲ ልሙድ ናይ ሓዋ ጫማ ገይራን ትምህርቲ ትኸይድ ንሓዋ እቶም ጫማ ቀልጢፋ ክትምልሰሉ ስለ ዝነበራ እውን ፈተና ቀልጢፋ ትውድእ እሞ ካብ ትምህርቲ እናጎየት ንገዛ ትምለስ ግን መንገዲ ማይ ዝሓልፈሉ ቤት ንኽትነጥር ክትብል እቲ ዝገፍሓ ጫማ ናብቲ ውሽጢ ማይ ይኣቲ ጽቡቕ ነገሩ ጫማኣ ኣብ ትሕቲ ቢንቶ ንእሽተይ ዕንጨይቲ ሒዝዋ ተቐርቂራ ከም ዘላ ትርኢ ኣብ ኦም ተንበርኪኻ እናኸየትን ከላ እውን ኣብ ኣፍ ደገ ነበረ በዓል ድኳን ይርአ እሞ ባዴላ ገይሩ እታ ጫማ ኣይስሕበላ ዛራ እታ ጫማ ካብቲ ማይ ክተውፅእ ኣመና ስለ ዝደንጎየት አሊ ንትምህርቲ ክኸይድ ልዕሊ መጠን ይረፍዶ ስለ ዝደንጎየት ንዛራ ሓፍቱ ጸሪፉ እውን ጫምኡ ገይሩ እናጎየ ናብ ትምህርቲ ይምለስ እሞ ብጣዕሚ ጽቡቕ ነጥቢ የምጽእ ስለ ዝነበረ መምህሩ ይሽልሞ አሊ ንገዛ ክምለስ እንከሎ ዓንተዎ ጸሪፍዋ ስለ ዝነበረ ሓፍቱ ዛራ ብጣዕሚ ኮርያ ጸንሖ ንኸቀባጥረላን ይቅርታ ንኽሓታን እውን ከም ጎበዝ ተምሃራይ መምህሩ ዝሸለሞ ወርቃማ ቢሮ ንሓፍቱ ይህባ ኣብቲ ዝቕጽል መዓልቲ ዛራ ንትምህርቲ ክትኣቲ ተሰሊፋ እናሃለየት ነቶም ናታ ዝመስሉ ጫማ ሓንቲ ቆልዓ ገይራ ከም ዘላ ተስተውዕል ትምህርቲ ውዒሎም ዕረፍቲ ክወፁን ከለዉ እውን ነቶም ቅድሚ መዓልታት ኣሊ ዘጥፍኦም ዝመስሉ ጫማ ገይራ ነበረት ቆልዓ ቅርብ ኢላ ኸይዳ ትሪኣ ካብ ትምህርቲ ምስ ተፈደሰት እውን ደድሕሪ እታ ቆልዓ ኸይዳ ገዛኣ ትሪኦ እሞ ሓዋ ምስ ተመለሰ ናይታ ቆልዓ ገዛ ተሪኦ ንምሸቱ አሊ ነቦኡ ንኽሕግዝ ናብቲ መስጊድ ይኸይድ ሓደ ሰብኣይ እውን ነቦኡ ንዓሊ ናይ ሕርሻ መሳርሕታት ይህቦ ኣውደ ኣመት ኣብ ዝቐርበሉ ሰዓት ተወሳኺ ቅርሺ ንኽህልዮ እውን ኣቦኡ ኣትክልተኛ ኮይኑ ኣብቲ ናይ ሃፋትም ሰፈር ንኽሰርሕ ይሓስብ ኣብ ቀዳመ ሰንበት ዓሊ ነቦኡን ኣትክልተኛታት ኮይኖም ንኽሰርሑ ናብቲ ናይ ሃፋትም ሰፈር ብሳይክሎም ይኸዱ ኣብቲ ከባቢ ምስ በፅሑ እውን ኣፍ ደገ ናብ ኣፍ ደገ እናኹሕኩሑ እንቶም ሰባት ኣትክልተኛታት የድልይዎም ኮይኖም ይሓትዎም ኣቦኡ ንኣሊ እውን ብናይ ወዱ ናይ ምርኻብ ክእለት ብጣዕሚ ይድነቕ ሙሉእ መዓልቲ ገዛ እናኣለሹ ውዒሎም ከይረኽቡ ድሕሪ ምጽናሕ ኣብ ሓደ ገዛ ስራሕ ይረኽቡ ኣብቲ ካልእ ግዜ ብጣዕሚ ዝተፈለየን ዝበዝሐን ቅርሺ ተኸፊልዎም ንገዛ ክምለሱን ከለዉ ብጣዕሚ ይሕጎሱ እናተመለሱ ከለዉ እውን ኣቦኡ ኣብ ገዛ ህይወት ዘቕልለሎም መሳርሕታትን ንብረትን ከም ዝገዝኡ ይነግሮ ኣብ ክንድኡ ግን አሊ ንንእሽተይ ሓፍቱ ዛራ ሓድሽ ጫማ ንኽግዝአላ ይሓትት ብሓደ ቁልቁለት ፈጢኖም እናወረዱን ከለዉ ግን ኣቦኡ ንአሊ ናይታ ሳይክል ፍሬን ይሰርሕ ከም ዘየሎ ይፈልጥ ብዙሕ ከይጸንሑ ምስ ሓንቲ ዓባይ ኦም ይጋጨዩ እሞ ክልቲኦም ይጉድኡ ኣብቲ ዝቕጽል መዓልቲ ዛራ ንትምህርቲ እናጎየት እናኸደትን ከላ እታ ሓዋ አሊ ዝሃባ ቢሮ ናብ መሬት ትወድቕ ግን እቶም ፒንክ ጫማ ዝገበረት ቆልዓ ብድሕሪኣ ኮይና ክትወድቕ ስለ ዝርኤታ ካብ መሬት ተልዕላ እቲ ቢሮ ንኽትምልሰላ ንዛራ ክትጽውዓ ትሞክር ዛራ ግን ኣመና ትጎይ ስለ ዝነበረት እንከይሰምዐታ ትኸይድ እቲ ምስሊ ተቐይሩ ናይ አሊ ናይ ስፖርት መምህር ኣብ ቀረባ መዓልታት ናይ ጉያ ውድድር ክግበር ምዃኑን እቶም ሰዓርቲ ፍልይ ዝበለ ሽልማት ከም ዝወሃቦምን ይዛረብ ኣብቲ ዝቕጽል መዓልቲ እታ ፒንክ ጫማ ገይራ ነበረት ቆልዓ ንዛራ እታ ዘውደቐታ ወርቃማ ቢሮ ትህባ ዛራ እታ ፒንክ ጫማ ገይራ ነበረት ቆልዓ ሓድሽ ከም ዝቐየረት ትርኢ እሞ ናበይ ከም ዝኸዱ ትሓታ እታ ቆልዓ እውን ኣቦኣ ኣሪጎም ስለ ዝነበሩ ንዳጉሓፍ ከም ዝደርወዮም ትነግራ እሞ ጫማኣ ከም ዝተደርወዩ ብምስማዓ ዛራ ብጣዕሚ ትሓዝን በቲ ወገን ኣለብ ትምህርቲ ቤቱ ኣብቲ ውድድር ንዝስዕሩ ሰለስተ ሰባት እንታይ ከም ዝሽለሙ ይርኢ ሳልሳይ ዝወፀ ሓደሽቲ ስኒከር ጫማ ከም ዝሽለም ምስ ረአየ እውን ሳልሳይ ንምውፃእ ናይ ግድን ክወዳደር ከም ዘለዎ ይፈልጥ ናብቲ ናይ ስፖርት መምህር ኸይዱ ነቲ ውድድር ክምዝገብ ከም ዝደለየ ይነግሮ ግን መምህር ፍቓደኛ ይነበረን ምክንያቱ ተወዳደርቲ ዝምዝግብሉ ሰዓት ቅድሚ መዓልታት ሓሊፉሎ ግን አሊ እታ ጨዋታ ናይ ግድን ክስዕር ከም ዘለዎ እናወኸየ ንተሰልጣኒ ክልሙኖን ከሎ ፍቓደኛ ይኸውን ግን ክምዝግበካ ትኾይነ ፍጥነትካ ክሙክረን ካለን ኢሉ ናብቲ ዕረፍቲ ዝጫወትሉ ቦታ ወሲዱ ንኽጎይ ይነግሮ ግን አሊ ስኒከር ምስ ሓፍቱ ክቀያየር መዓልታዊ ክትምህርቲ ንገዛ ይጎይ ስለ ዝነበረ ብጣዕሚ ፈጣን ጎያዩ ኮይኑ ይጸንሕ ከም ዝተመዝገበ ምስ ተነገሮ እውን አሊ እናጎየ ንሓፍቱ ዛራ ኣብ ዝቕጽሉ መዓልታት ጫማ ሲዒሩ ከም ዝሽልማ ይነግራ
يخون دا أمبر زارا حقوستي كونتن مغنياتو اتشلومو سنيكر ناي ودات مبر ناي غوالات يكونن جن علي من ما يتجنقن مغنياتو اتوم سنيكرات حدشتن كلو بناي غوالات جاما قيرومي زارا ونزم سمعت بطعم تحقوس افتزقص المعالتي علن ممهرتون نفتو ددر زغبرو لبوتا مسسلطانيኦም يخدو اتو ددر نغودادرو زموصو ما يتقلعتيوم نيو علون دويلو نتوم ካልኦት ቆልዑት ክሪኦም ከሎ ኣከዳድንኦምን ናይ ወለዶምን ክብካውን ብጣዕሚ የቕንኦ ካብ ኩሉ ከዓ ዝገበርዎ ስኒከራትን ዝተፈላለየ ዓይነት ጫማን ድሕሪ ደቃይቕ እቲ ውድድር ይጅምር እሞ ኩሎም መምሃራንን ወለድን ንደቆምን ተምሃሮምን ምብርትታዕ ይጅምሩ ዓሊ ኣብቲ ውድድር እናጎየን ከሎ ብዙሓት ከም ዝቕድምዎ ኣለዎ የስተውዕል እሞ ክንዲ ዝተኽኣሉ ክፈጥን ይሙክር ሓበኑ ክኾነውን ሓፍቱ እቶም ጫማ ንክትምልሰሉ መዓልቲ ከመይ ኢላ ከም ትጎይ ይዝክር እዚ መሕመም እንትውስታውን ሓይሉ ኮይንዎ ንቶም ዝጎይንዎ ቆልዑት ሓደ ብሓደ እናቐደመ ንቕድሚት ይሓልፍ ንሓፍቱ ሳልሳይ ወፂኡ እቶም ጫማ ከመይ ገይሩ ክሽልማ ከም ዝሓሰበውን ይዝክር እዚ እናዘከረ ዓሊ ልዕሊ መጠን ፈጢኑ ይጎይ እሞ ኣብ ሓደ ክፋል ውድድር ቀዳማይ ይኸውን ብቕድሚኡ እውን ዋላ ሓደ ቆልዓ ኣይነበረን ክውድእ ምስ ቀረበ ግን ንሱ ሳልሳይ ተወፂኡ ጥራይ እታ ጫማ ክረኽባ ስለ ዝኽእል እቶም ክልተ ብድሕሪቱ ነበሩ ቆልዑት ሳልሳይ ንኽወፅእ ንቕድሚቱ ይሕልፎም ኣብቲ ውድድር ሳልሳይ ኮይኑ ደድሕሪቶም ክልተ ቆልዑት እናጎየን ከሎ ግን ሓደ ቆልዓ መፂኡ ብድሕሪት ደፊኡ ይውድቆ ይኹን ዳ እምበር ዓሊ እዚ ኩሉ ቃልኣትዩ ንድሕሪት ክምለስ ድልው ይነበረን ተሲኡ ካብቲ ቅድሚ ሕጂ ብዝበለፀ ፍጥነት ምጉያይ ይቕፅል እቲ ውድድር እውን ዓሊ ቀዳማይ ኮይኑ ይውድኦ እታ ናይ መወዳእታ መስመር ምስ ሓለፉ ኩላቶም ቆልዑት ደኺሞም ስለ ዝነበረ ኣብ መሬት ይድቅሱ እቶም መምሃራን መፂኦም ምስ ደገፍዎ ዓሊ ካሊእ ነገር ከይሓሰበ መበል ክንደይ ከም ዝወፀ ይሓቶም እቶም መምሃራን እውን ቀዳማይ ወፂኻ ኢሎም ተሓጒሶም ናብ ማእገሮም ይሰቕልዎ ዓሊ ግን ምንም ኣይተሓጎሰን ምክንያቱ እተን ስኒከር ንክሽለም ሳልሳይ ብርኪ ክወፅእ ነይርዎ دينن إلو كلاتهم تم تقدمتي ولدهم يبراتعومن يحوهومن بمنبارو سدرو يذكر ናይ ሽልማት ሰዓት ኣኺሉ ዋንጫን ሚዳልያን ክወሃውን ከሎ ትኹረቱ ኣብተን ሳልሳይ ዝወፀ ዝሽለመን ጫማ እዩ ነይሩ ክሕጎስን ክስሕቕን እናተፀበየውን ዓሊ ብሓዘን ይበኪ ገዛ ክምለስን ከሎ ገፁ ናይ ሓዘን ድባብ ስለ ዝነበሮ ሓፍቱ ዛራ ክትሪኦም ከላ እቶም ጫማ ከም ዘየምፀላ ይርዳኣ ሓንቲ ቃል ከይተዛረባውን ዛራ ተናዲዳ እናጎየት ንገዛኣ ተኣቲ ዓሊ እውን ብሓዘን ጫማ ወፂኡ እግሩ ክንሪኦም ከለና ብሰንኪ ትጉያ ከም ዝቆሰለን ከም ዝተመላለጠን ነስተውዕል በቲ ወገን ኣቦኦም ከዕዳጋ ብዙሕ ንብረት ገዚኡ ክምለስን ከሎ ንኽልቲኦም ሓድሽ ጫማ ከም ዝገዝአሎም እናረኣና ልምና ይውዳእ እዚ ታሪክ ፈቲኹም ክትኮኑ ተስፋ ይገብር ንቻናልና ሓድሽቲ ኮይንኩም ሳብስክራይብ ንዓና ብዙሕ ስለ ዝኾነ እውን እዚ ቪድዮ ላይክ እና ሼር ኢልኩም ሕለፉ ደጊምና ክሳብ ንራኸብ ሰናይ ጻኒሒት